ምህዞ ኤሌክትሪካዊ ጸዓት ኣብ ዝሓለፈ መዋእላት ንሕብረተሰብ ዓለም ክህቦ ዝጸንሐን ዘሎን ኣገልግሎት መተካእታ የብሉን። ማዕረ ማዕረ እቲ ዝህቦ ኣገልግሎት፣ ክብሪ ወጻኢታቱን ምስኡ ዝስዕብ ካልእ ጠለባትን ኣዝዩ ዓቢ እዩ። ብመንጽር እዚ፣ ደጋፍን ተካእን ቀረብ ጸዓት ንምትእትታው ክስራሕ ጸኒሑን ኣሎን። እቲ ንኤሌክትሪካዊ ጸዓት ከም ቀዳማይ ምንጪ ሒዙ ዝተበገሰ ኣገልግሎት ቴሌኮሙኒኬሽን ኤርትራ፣ ምስ ምስፋሕ ዝርግሐን ምዕባይ ጠለብን ብዓቕሚ መንግስትን እቲ ኩባንያን ክካየድ እዩ ጸኒሑ። ኣብ ነፍሲ ወከፍ መደበር እኹል፣ ብቑዕን ኣተኣማማንን ጸዓት ንምቕራብ ሓያል ስራሕ እዩ ተኻይዱ። ካብ ከተማ ማሕዲጉ ኣብ ጭው ዝበለ ከባቢታትን ሰማይ ጠቀስ እምባታትን መደበራት ንምቋም ዝኽእል ቀረብ ጸዓት ናይ ቀዳምነት ቀዳምነት ተዋሂብዎ። እቲ ካብ በዓል መዚ ሓይሊ ኤሌክትሪክ ጥራይ ምንጪ ጸዓት ዝረክብ ዝነበረ ኩባንያ፣ ብመጠን ዝተዓጻጸፈ ዝርግሐ መራኸቢታት፣ ተወሰኽቲ ምንጭታት ካብ ጀነሬተርን ጸሓያዊ ጸዓትን ክውስኽ ግድነት እዩ ነይሩ። እዚ መደብ እዚ፣ ጉዕዞ ጸዓት ቴሌኮሙኒኬሽን ካበይ ናበይ ዝብል ሕቶ ክምልስ እዩ። ሱር ልቢ መራኸቢታት ዝኾነ ቀረብ ጸዓት፣ ነቲ ካብን ናብን ዝካየድ ማዕበላዊ ሓበሬታ ብግዜ፣ ብፍጥነት፣ ብብቕዓት ዝህቦ ኣገልግሎት ኣብ ምውርጻጽ ይርከብ። እቲ ኣብ ተንቀሳቓሲ መርበብ ናይ እምነ ኩርናዕ ወይ ናይ ህላዌ ወሳንነት ዝሕዝ ጸዓት ብዝህቦ ኣገልግሎት፣ ዝፈሰሉ ወፍሪ፣ ክብሪ ብዋጋታቱ፣ ቀረብን ተዓጻጻፍነትን እዩ ውጽኢት ዝልካዕ። ሓበሬታ ካብ ለኣኺ ተበጊሱ ናብ ማእከል በጺሑን ተመስሪሑን ናብ ተቐባሊ ክምለስ ዝሓቶ ግዜ ብማይክሮ ካልኢት ክንበብ ዝኽእል ኣይኮነን። ንኹሎም ናውቲ ቴክኖሎጂ ሓበሬታ ሓይሊ ሂቡ ንስራሕ ክውን ዝገብር ከኣ ጸዓት እዩ። ብዘይ እኹልን ብቑዕን ምንጪ ጸዓት ናውቲ ቴክኖሎጂ ክሰርሕን ርክባት ክፈጥርን ዝሕሰብ ኣይኮነን። መራኸቢታት ኣብ ዝረሓቑ ከባቢታትን ዝበረኹ ጫፋትን ስለ ዝትከሉ፣ ንዕኦም ዝምግብ ጸዓት ንምቕራብ ዝሕተት ዋጋ ንምግማቱ ከቢድ ኣይኮነን። ንብረት ናይ ፓወር ኣዝዩ ከበድቲ እዩ። ሓደ ባትሪ፣ እቲ ዝነኣሰ ባትሪና ብኪሎ ክንመዝኖ ከለና፣ ከየጋነንኩ ክዛረበካ፣ ካብ 50 ክሳብ 60 ኪሎ ግራም ክበጽሕ ከሎ፣ እቲ ዝነኣሰ፣ እቲ ዝኸበደ ከዓ ክሳብ 3 ኩንታል ይበጽሕ ሓደ ባትሪ እዚ። ሕጂ በቲ ኣቐዲመ ክገልጸልካ ዝጸናሕኩ፣ ንሓንቲ ነቑጣ እንተ ደኣ ሰለስተ ባንኪ የድልያ ኢልና፣ ብኻልእ ኣዘራርባ 72 ባትሪ ማለት እዩ። 72 ባትሪ ካይጋነና ክንዛረብ፣ ካብ ኩንታል ክሳብ ኩንታልን ፈረቓን፣ እቲ ብዙሕ ግዜ ንጥቀመሉ ባትሪታት ካብ ኩንታል ክሳብ ኩንታልን ፈረቓን ዝበጽሕ ባትሪታት እዩ። ንሱ ከዓ ካብ 1000 ክሳብ 2000 ዘሎ ኣምፔር ሃወር ንብሎ ማለት እዩ። ሕጂ ነዚ ናብኡ ንኽተብጽሖ፣ ናብቲ ሪሞት ኤርያ ንኽተብጽሖ ዘሎ ብድሆታት ርዱእ እዩ። ሕብረተሰብ ዓለም ንሃለኽቲ ባህርያዊ ጸጋታት ንምቁጽጻር ብንቕሓት ክዋሳእ ካብ ዝጅምር ነዊሕ ዓመታት እዩ ሓሊፉ። ተተካኢ ጸዓት ንምትእትታውን ነቲ ኣተሓሳስባ ከም ባህሊ ንምስራጽን ሓያል ጻዕርታት ተኻይዱን ይቕጽል ኣሎን። ዛጊት እቲ ብተተካኢ ጸዓት ክርከብ ዝጸንሐን ዘሎን ሰፊሕን ስሉጥን ኣገልግሎት ምስ ኩሉ ካልእ ረቋሒታት ብልጭኡ ብቐሊል ዝግለጽ ኣይኮነን። ምንጪ ጸዓት ንምምሕያሽ ክካየድ ዝጸንሐ ናይ ምህዞን ምምሕያሽን ስራሕ ኣብ ቴክኖሎጂያዊ ምዕባለ እዚ ዓለም ዓቢ ለውጢ ፈጢሩ ይርከብ። ሓደን ልዕሊ ኩሉን ጸሓያዊ ጸዓት ኣብ ቅድሚት ይስራዕ። ካብ ሶላር፣ ካብ ምንጪ ጸሓይ ማለት እዩ፣ ተቐቢልና ከዓ ንሕና ከዓ ንዑ ከዓ ብቐጥታ ነቲ መሳርሕታትና ንዎ። ሕጂ ነቶም ኤሲ ዝሰርሑ በረኻታት ዘለዉ ከዓ ካብቲ ሶላር ዘምጻእናዮ ፓወር ናብ ኤሲ እንደገና ቀይርና ከዓ ነቶም ናይ ኤር ኮንዲሽናት ዝበሃሉ መሳርሕታት ኣለውና፣ ንዕኦም ከዓ ሰርቭ ንገብሮ ንዎም ማለት እዩ። እዚ እቲ ካልኣይ እዩ። እቲ ሳልሳይ ጀነሬተር እዩ። ጀነሬተራትና ኩላትና ከም ንፈልጦ ኣብ ግዜ ፓወር ክጠፍእ ከሎ፣ ካብ ምንጪ ሓይሊ ኤሌክትሪክ ክጠፍኣና ከሎ ስታንድ ባይ፣ እዚ ኣየቋርጽን እዩ። ብቐጻሊ ማለት እዩ። ስታንድባይ ጀነሬተር ኮይኑ፣ እዚ ኸኣ ተኪኡ ንሓይሊ ኤሌክትሪክ ማለት እዩ። ጥራይ ጸገም ኣጓኒፉ ኣብ ቀጻሊ ስራሕ ዘሎ ማለት እዩ። እዚኦም ሕጂ ኣብቶም ዓበይቲ ከተማታትና ኣዝዮም ዓቢ ፓወር ዘለዎም፣ ሎድ ዘለዎም ንጥቀመሎም ማለት እዩ። ኣብተን ዓበይቲ ከተማታትና ዓቢ ሎድ ዘለዎም ንጥቀመሎም ማለት እዩ። ሶላር ሕጂ ንኹሉ ይኮና ንተኽለሉ። እታ ቀንዲ ቤዚክ መዐቀኒና እንታይ እያ? ጎቦስ ንሕና ኢና ንመርጻ። ኣብ ደድመረጽናዮ ጎቦ ኮርፖሬሽን ኤሌክትሪሲቲ ኤርትራ ከይዱ ኤሌክትሪክ ከእትወልና ኣይክእልን እዩ። ንኣብነት እቲ ናቱ መስመር ኣብዚ ኣሎ። 5 ኪሎ ሜተር ርሒቕና እንድሕሪ ሓንቲ ጎቦ መሪጽና ሲ 5 ኪሎ ሜተር ፓሎታት ተኺሉ ኤሌክትሪክ ኣይበናን እዩ። ምኽንያቱ ብናህና ምርጫ ንመርጾ ዘለና ጎቦ እዩ። ንዕኦም ዲሃብኩምና ኢልና ክንግድዶም ኣይንኽእልን ኢና። ንሕና ንዕኦም ንግድዶም ካብቲ ናቶም መስመር 100 ሜትሮ፣ 200 ሜትሮ እንድሕር ርሒቕና ኣሊና፣ ናይ ግድን ትህቡና ኢልና ነዕገርግሮም ኢና። 5 ኪሎ ሜተር፣ 6 ኪሎ ሜተር እንድሕር ርሒቕና ግን ከነገድዶም ኣይንኽእልን ኢና። ስለዚ ክንሓስባ ከለና ሶላር ክንተክል ምዃንና ወዲእና ኢና ንኣትዋ። ክንተክል ንኽእል ዲና? ኣለና ዶ ሶላር? ከነምጽእ ንኽእል ዲና ሶላር ኢና ንብል። ሓድሽ ምህዞ ዘይኮነ ጸሓያዊ ጸዓት፣ ቅድሚ ልደተ ክርስቶስ ኣብ ሻብዓይ ክፍለ ዘመን ጥንታውያን ሰባት ከዘውትርዎ ከም ዝጀመሩ መዛግብቲ ታሪክ ይሕብሩ። እቶም ካብ ጸሓይ ንዝርከብ ጸርግታት ናብ መስትያት መሊሶም ከም ምንጪ ጸዓት ከዘውትርዎ፣ ከም መናኸሲ ሓውን መቕተሊ ጻጸን ክጥቀመሉ ዝጀመሩ ሕብረተሰባት በብቕሩብ ናብ ዝተፈላለየ ኣገልግሎት ኣውዓልዎ። ምስ ምዕንባብ ኢንዱስትርያዊ ሰውራ፣ ብፍላይ ከኣ ኣብ 1767 ከም ፈላሚ ምዕቃብ ጸሓያዊ ጸዓት ዝጥቀስ መድረኽ በጺሑ ነይሩ። ቅድምን ድሕርን ቀዳማይ ኲናት ዓለም፣ ዕምቆት መረዳእታ ጸሓያዊ ጸዓት ናብ ዝለዓለ ደረጃ በጺሑ። ዝተፈላለዩ ሊቃውንቲ ናይዛ ዓለም ብዘካየድዎ ምርምራዊ ስራሕ፣ ኣብ እዋን ዝሑል ኲናት፣ ብፍላይ ኣብ መወዳእታ 1950 ናብ ዕዳጋታት ዓለም ክዝርጋሕ ጀሚሩ። ብዙሕ ምምሕያሽ እናተገብረሉ ኣብ ጥቕሚ ዝወዓለ ጸሓያዊ ጸዓት ኣብዚ እዋንዚ መተካእታ ዘይብሉ ጸዓት ኮይኑ ሰፊሕ ኣገልግሎት ኣብ ምሃብ ይርከብ። ጸሓያዊ ጸዓት ከም ሓደ ዘይሃልኽ ባህርያዊ ሃብቲ በቲ ሓደ፣ ትሑት ብከላ ዘስዕብ ብምዃኑ ከኣ በቲ ካልእ መተካእታ ዘይብሉ ምርጫ ኮይኑ ይስርሓሉ ኣሎ። ጸዓት ብመንጽር ጠለብ እዩ ዝዳሎ። ጠለብ ኣብ ዝብርኸሉ ተደላይነቱ ይዓዝዝ። ኣገልግሎት ቴሌኮሙኒኬሽን ኤርትራ እውን ናይ ገዛእ ርእሱ ድሕረ ባይታ ኣለዎ ይብል ሓላፊ ናይቲ ጨንፈር ኣቶ ዮናስ ረዘነ። ብእብርኡ በብግዚኡ ኣብ ኩለን ዞባታት ካብ 2004 ክሳብ እዚ ሕጂ ዘለናዮ ሰዓታት ክንሪኦ ከለና ብሓፈሻ ኣብ ዞባ ማእከል ካብ ኣርባዕተ ዝነበራ ኣብ ሰዓት እዚ 45 ነቑጣታት ኣለዋና። ሕጂ ኣብዘን 45 ነቑጣታት ንብለን ዘለና ኣብ ዞባ ማእከል፣ ኣብ ብምሉአን ዞባ ማእከል ማለት እዩ። ኣብ ውሽጢ ዞባ ማእከል 45 ነቑጣታት። ካብዘን 45 ነቑጣታትና እቲ 70 ሚእታዊት ብሶላር እዩ ዝሰርሕ። ብሶላር ፓወር እዩ ዝሰርሕ። እቲ 70 ሚእታዊት ማለት እዩ። እቲ 30 ሚእታዊት ከዓ ካብ ሓይሊ ኤሌክትሪክ ብንረኽቦ ንሳይ ንገብር ማለት እዩ፣ ንጥቀም ማለት እዩ። እዚ ኣብ ዞባ ማእከል ዘለና ማለት እዩ። ኣብ ዞባ ደቡብ ክንርኢ ከለና ካብ ሽዱሽተ ዝነበራ ኣብዚ ሰዓት እዚ ዞባ ደቡብ ናብ 25 ኣለዋና ማለት እዩ። ነቑጣታት 25 ነቑጣታት ኣለዋና። ካብዚአን እውን ብሶላር ዝሰርሓ 87 ሚእታዊት ብሶላር ዝሰርሓ፣ 13 ሚእታዊት ከዓ ብሓይሊ ኤሌክትሪክ ብዝወሃበና ፓወር ንሰርሕ ማለት እዩ። ካብኡ ንዞባ ዓንሰባ እንተ ደኣ ርኢና፣ ዞባ ዓንሰባ ሽዱሽተ ነይረን። ኦኬ? ካብ ሽዱሽተ ሕጂ ኣብ ሰዓት እዚ 27 ኣለዋና። ኣብዚአን እውን ክንሪኦ ከለና ብሚእታዊት ማለት እዩ፣ 85 ብሶላር ንሰርሕ፣ 15 ከዓ ብሓይሊ ኤሌክትሪክ ብዝህቡና ፓወር ንሰርሕ ማለት እዩ። ዞባ ሰሜናዊ ቀይሕ ባሕሪ እንተኸይድና ኣርባዕተ እየን ነይረን። ኣብ ዞባ ሰሜናዊ ቀይሕ ባሕሪ ኣብዚ ሰዓት እዚ 27 ኣለዋና። ሕጂ ክንቅምሮ ከለና 78 ኣለና ማለት እዩ። ብሶላር ዝሰርሕ 22 ሚእታዊት ከዓ ካብ ሓይሊ ኤሌክትሪክ ተጠቒምና ንሰርሕ ኣለና ማለት እዩ። ደቡባዊ ቀይሕ ባሕሪ ሓንቲ እያ ነይራ። ሕጂ 12 ኣለዋ ኣብ ሰዓት እዚ ማለት እዩ። ሕጂ እዘን 12 ክንሪአን ከለና 8 ሚእታዊት የብለንን ኤሌክትሪክ ማለት እዩ። እተን 92 ሚእታዊት ግና ብሶላር ኢና ንሰርሕ ማለት እዩ። 92 ሚእታዊት ብሶላር ንሰርሕ ኣብ ዞባ ሰሜናዊ፣ ኣብ ዞባ ደቡባዊ ቀይሕ ባሕሪ ማለት እዩ። ሕጂ ክትሪኦ ከለኻ እቲ ናይ ፓወር እቲ ዝርግሐ ናይ ኔትወርክ ደምፅኦ ማለት እዩ። ሕጂ ዝርግሐ ናይ ኔትወርክ እንዳዓበየ ክኸይድ ከሎ እቲ ፓወር ከዓ ምስኡ እንዳዓበየ ክኸይድ፣ ምክንያቱ ንዕኡ ዝኸውን ኣገልግሎት ክህቦ ክኽእል ኣለዎ ማለት እዩ። ክጅምር ከለኹ ኣብ ሙሉእ ናይ ኤርትራ ከተማ ኹን ገጠራት ኹን 35 መደበራት እዩ ጸኒሕኒ ንዓይ ማለት እዩ። ካብ 35 መደበራት እዚ ኩሉ ናይ 20 ዓመት ኮይኑ ኣሎ እቲ ጉዕዞ ክሳብ ናይ 142 መደበራት በጺሕና ኣለና ማለት እዩ። እቲ ዕብየት ማለት እዩ። ብፍሉይ ኣብ ኩሉ ገጠር ይኹን ከተማታት ካብ ጫፍ ናብ ጫፍ ክሳብ እቲ ዝረሓቐን ዝቐረበን ኣብ ስራሕ ተሳቲፈ ኣለኹ። ብምሉእ ክሳብ መስመር ዓሰብ ይኹን ክሳብ ማሂመት ክሳብ እቲ ዝረሓቐ ዶብ ኣምሓጀር ክሳብ ደሴት ዳህላክ ኩሉ ዳርጋ ዘይበጻሕክዎ ቦታ የለን። ብፍሉይ ክዝክሮ ጽቡቕ ክሳይ ዝገበርናሉ ኣነ ንዓይ ከም ዝረኣየኒ ማለት እዩ። ኣብ 2014 ሓደ መደብ ናይ በዓል ነይሩ በዚ ናይ ማሂመት ነኖም ናይ መበል 30 ዓመት ወር 25 ዓመት ድምሳስ ናይ ውቃው እዚ ነይሩ። ሓደ መደብ ተዋሂብና። እቲ መደብ እቲ ካብ ኣስመራ ንብረት ሒዝና ምስ ካልኦት ተሓጋገዝቲ ኣካላት ካብ ሄሊኮፕተር ናብ ኣስመራ ተጻዒንና ናቕፋ ዓሊምና። ካብ ናቕፋ ዝክሮ ስጋብ ሕጂ ናብቲ በሪኽ ጎቦ ናይ ደብረ ጥሉል ዝበሃል ጎቦ ኣሎ። ኣብኡ ኣቲና እቲ ግዜያዊ መስመር ኦፍ ኮርስ ነቲ በዓል ክሳብ ዝሓልፍ እዩ። ኣብኡ ብዙሕ ስራሓት ተሰሪሑ፣ ብዙሕ ጻዕሪ ተገይሩ፣ እቲ በዓል ክሳብ ዝሓልፍ ድማ ከም ግዜያዊ መስመር ኣስታት ናይ 80 ኪሎ ሜትር ርሕቀት እዩ ኤር ዲስታንስ ካብቲ ደብረ ጥሉል ዝበሃል ቦታ፣ ናይ ከባቢ ኣግራዕ ገለ ዝብልዎ ቦታ እዩ። ንማህሚመት ነቲ በዓል ክሳብ ዝሓልፍ እቲ መስመር ተወንጪፍና ብናይ ኤክስተንድ ሬንጅ ዝበሃል ንርሕቀት ዝውንጭፍ መሳርሒ ሓጊዝና ግዜያዊ ፓወር ጌርና ብጀነሬተራት ባተርታት ጌርና እቲ በዓል ክሳብ ዝሓልፍ ኣስሪሕናዮ። በዓል ተወዲኡ ድማ ከም ግዜያዊ መስመር ስለ ዝኾነ ንብረትና ጠሪፍና ድማ ሓደ ናይ ሰለስተ ሰሙን ዝኸውን ኣብቲ ቦታ ጸኒሕና ተመሊስና ጽቡቕ ማለት እዩ። ከም ፍሉይ ዝዝክሮ ማለት እዩ ኣነ ማለት እዩ። እቲ ኣብ 1750 ከም ሓሳብ ዝተበገሰ ሓይሊ ኤሌክትሪክ፣ 1880 ብኒኮላ ቴስላ ናብ ተሰጋጋሪ ዋሕዚ ኤሌክትሪክ ድሕሪ ምምዕባሉ፣ ቶማስ ኤዲሰን ብቐጥታ ከም ዝመሓላለፍ ገይርዎ። ካብቲ ግዜ ንነጀው እምበኣር እዩ ኤሌክትሪሲቲ ሙሉእ ዓይነት ህይወት ሕብረተሰብ ዓለም ክቕይር ዝኸኣለ። ካብ ናይ መሬት ክሳብ ናይ ሰማይ፣ ካብ ባሕሪ ክሳብ ናብ ጠፈር ዝነበራ ዝንቀሳቐሳን ዘሳፍፋን ብሓይሊ ኤሌክትሪክ ይሰርሓ ነይረን። ህይወት ኣብ ሓይሊ ኤሌክትሪክ ጽግዕተኛ ናብ ምዃን በጺሓ። ካብ 1956 ኣትሒዙ ኸኣ ኣብ ኣገልግሎት ተንቀሳቓሲ ቴሌፎን ከገልግል ጸኒሑ። ንምድጋፉን ንምምዕባሉን እውን ብዙሕ ስራሕ ተሰሪሑ። ኣብ ኤርትራ እውን ቀረብ ጸዓት ምስ ምስፋሕን ምምዕባልን መደበራት እቲ ስራሕ ክዓቢ ጀሚሩ። ኣውራ መስመር ሓይሊ ኤሌክትሪክ ዘይብሉን እኹል ጸዓት ዘይረክብን ከባቢ ንምሽፋን ዓብዪ ወፍሪ ከም ዝተገብረሉ እዩ ዝሕብር ሓላፊ እቲ ጨንፈር። ኩሉ ግዜ ኤሪቴል ኣብ ምዕባለ እዩ ዘሎ። ኣብ ቀጻሊ ምዕባለ እዩ። ካየጋነና ክንዛረብ ኣብ 3 ዓመት፣ ኣብ 4 ዓመት፣ ኣብ ገለስ ግድን እዩ ዝቕይር መሳርሒ። ቴክኖሎጂ እናዓበየ ስለ ዝኸይድ ምስኡ ኢኻ ትቕይር። ሕጂ ምስኡ ክትቅይር ከለኻ ኸዓ ጠለብ ናይ ፓወር ከዓ ግድን እዩ ክመጽእ። ክትውስኸሉ ኢኻ ማለት እዩ። ሕጂ ክትውስኸሉ ክትኾንካ እቲ መሳርሕታት ከዓ ግድን እንዳተመሓየሸ እዩ ዝመጽእ። ስለዚ ምስኡ ትሬኒንግ ይወሃብ እዩ ማለት እዩ። እቲ ሓደስቲ ኣቑሑት ክመጽእ ከሎ ምስተን ነቲ ኣቑሑት ዘምጻልና ካምፓኒ ብምስምማዕ ንገብር ኢና ማለት እዩ። እዚ ብውሽጥና ኸዓ እቶም ገዳይም ንበሃል ወይ ደሓን ዓቕሚ ኣለና ንብል በብግዜኡ ነቶም ሓደስቲ እቲ ተመዲቦም ዝመፁና ሰባት መባእታዊ ንቦም። እዚ ብዛዕባ ገና ዘሎ ንኣብነት ሶላር ሕጂ ንኸምና ንጥቀመሉ፣ ንክልተ ጥቕምና ንጥቀመሉ፣ እንዳሰራሕና ንመሃረሉ ማለት እዩ። ክንተክል ከለና ዳርጋ ናይ ጉያ ጉያ ምትካል እዩ ነይሩ ኣብ 2003፣ 2004 ክሳብ 2005። ድሕሪኡ ዳርጋ እንዳስፋሕና ካብ ባፅዕ ናብ ኣፍዓበት፣ ካብኡ ናብ ጋሽ ባርካ፣ ናብ ናቕፋ፣ ዓዲ ቀይሕ ኣቢልና ምስ ከድና እሞ ዝበዝሕ ከተማታት ምስ ተኸልናሉ ሕጂ ኮፍ ኢልና ክንሓስብ ጀሚርና ማለት እዩ። ንሕና ሓደ እቲ ቴክኖሎጂ ገዲፍና ከይከይድ፣ ክልተ ዓቕሚ ሰብና ተመክሮ ክረክብ ኣለዎ። ብጀካ እቲ ንሕና ቴዎሬቲካል ንምህሮ፣ ብክልሰ ሓሳብ ንምህሮ፣ ምስቶም ወፃእተኛታት ኮይኑ ክሰርሕ ኣለዎ። ለይትን መዓልትን እናሰራሕና ኢና እቲ ስራሕ፣ እቲ ፕሮጀክት ከም ዝውዳእ ንገብሮ ማለት እዩ። ሕጂ ንሕና ብዙሕ ግዜ እቲ ናይ ፕሮጀክት ኣብ ምትሕግጋዝን ኣብ ምክትታልን ክንከውን ከለና ዕድል ኣይተብል ኢና። ቀልጢፍካ ወዲእኻ ነቲ ዝነበረ ዝሰርሕ ዝነበረ ሲስተም እናሰርሐ ኢና ሓድሽ ሲስተም ንተክል። እቲ ተጠቃሚ ህዝቢ እውን ከይተፈለጦ ብግዜ ለይቲ፣ ፍርቂ ለይቲ ኢና እቲ ምቅያራት ንገብር። ስለዚ ለይቲ ከይበልና ቀትሪ ከይበልና ኢና እቲ ስራሓት ንሰርሖ ማለት እዩ። ኣገልግሎት ቴሌኮሙኒኬሽን ንምስፋሕ ኣብ ዝተኻየደ ዓቢ ወፍሪ እኹልን ብቑዕን ጸዓት ክቕረብ ነይርዎ። ምስ ምትእትታው ተንቀሳቓሲ መርበብ ብፍላይ ከኣ ምስ ኣገልግሎት ሞባይል ቴሌፎን እቲ ጠለብ ወሲኹ። እቲ ኣብ 2003 ዝነበረ ሸፈነ ብዕጽፊ ወሲኹ። ኣብ 2009 መደበራት እምባጠቐራ፣ ባረንቱ፣ ተሰነይ፣ ዓዲ ቀይሕ፣ ኣፍዓበት፣ ሮራ መንሳዕን ገሉጅን ተሃኒጸን። ንዐን ዘድሊ ጸዓት ክማላእ ምእንቲ ኤሪተል ካብ ኤሌክትሪክ ወጻኢ ካልእ ምንጪ ጸዓት ክውስኽ ነይርዎ። ጸሓያዊ ጸዓት ብምትካል ከኣ ናይ 24 ሰዓታት ኣገልግሎት ክህብ ክኢሉ። ንሓንቲ ታወር 60 ሶላር ኢኻ ትተኽለላ። እንድሕሪ ኣብኡ ሬድዮ ትተክል ኮንካ 60 ክሳብ 66 ክሳብ 70 ኢኻ ትተክል። ምክንያቱ እቲ ክንዲ ናይ ባስኬትቦል መፃወቲ ሜዳ ክንድኡ ቦታ ክህልወካ ኣለዎ ነታ ቦታ ክትመርፃ ከለኻ። ሶላር እንድሕር 60 ክትተክል ኮንካ ንዕኡ ደፅርዩ ከዓ ክህልውካ ኣለዎ ኣብቲ ቦታ። ንዕኡ መፅረዪ ዝኸውን ማይ ክህልወካ ኣለዎ። ማይ ብቐሊሉ ክንረክበሉ ንኽእል ጉዳይ ክውገስ ኣለዎ። እቶም ሓለዋ ከዓ እቲ ፕሮክሲሚቲ፣ እቲ ቅርበት ካብ ዓዶም ርሑቕ ክኸውን የብሉን። ብእግሮም ኣይመፁልካን እዮም። ዝተፈላለየ ቦታ ረኺብና ነርና። በዚ ሊባን ሕጂ ክንተክል ሓሲብና፣ ርሒቑ ካብቲ ዓዲ 8 ኪሎ ሜትር ኮይኑ፣ ኣብዚ ተኺልናዮ መን ክሕልወልና እዩ? ዝሕልወልካ ሰብ የለን። ሕጂ ኩሉ እዚ ግምት ኣእቲኻ ኢኻ ትተክል እምበሪ፣ ጎቦ ተረኺባ ወይ ቦታ ተረኺባ ኢልካ ስቕ ኢልካ ኣይትተኽላን ኢኻ። ምሳና ንብሎ ሕጂ ጎኑ ጎኑ እንታይ ንብሎ ኣሎ? ከዛኒ ባትሪ ኣለና ንብሎ። እዚ ከዛኒ ባትሪ ኣብ ቴሌኮሙኒኬሽን ዝዓበየ ስራሕ ዝሰርሕ እዩ፣ ወይ ድማ መግለፂ ኤሪቴል እዩ። ምክንያቱ ኩሉ ግዜ ፀገም ከጓንፍ ከሎ ወይ ሓይሊ ኤሌክትሪክ ጠፊኡ ኣብ ጀነሬተር ዝቐየረሉ ግዜ ኣብቲ መንጎ ክልቲኡ ዘሎ ጋፕ ወይ ግዜ ብኡ ኢና ንትክኦ፣ ብሓይሊ ኤሌክትሪክ፣ በቲ ናይ ፓወር ባንክ ንብሎ ማለት እዩ፣ ብባትሪታትና ማለት እዩ። እንጂ እዚ ባትሪታትና እዚ ብክልተ ቮልቴጅ ዝቆመ ኮይኑ እቲ ናቱ ኣምፔር ሃዋር ንብሎ ናቱ ዓቕሚ ካፓሲቲ ካብ 400 ክሳብ 3000 ይበፅሕ እቲ ሓንቲ ባትሪ ማለት እዩ። እዛ ሓንቲ ባትሪ ንብላ ክልተ ቮልቴጅ ንብላ 400 ኣምፔር ሃዋር ንብል፣ 600 ኣምፔር ሃዋር ንብል፣ 800 ንብል፣ 1000 ንብል፣ 1500 ንብል፣ 2000 ንብል፣ 3000 ከዓ ንብል። ሓንቲ ክልተ ቮልቴጅ ማለት እያ እዚኣ። ሕጂ እዚ ብ48 ዝቆመ ስለ ዝኾነ 24 ከምኡ ጌርና ነቲ ፀገም ከጓንፍ ከሎ ብገምጋም ካብ 10 ሰዓታት ዘይውሕድ ተሰኪምዎ ነቲ ትካል ክኸይድ ከም ዝኽእል ተገይሩ፣ ዲዛይን ተገይሩ ካብ ክልተ ክሳብ ኣርባዕተ ባንክ ንብሎ ማለት እዩ። እቲ ባንክ ንብሎ ስለ ዝኽዘን ዘሎ ማለት እዩ። ተቐሚጥልና ስለ ዝፀንሕ ፀገም ከጓንፈና ከሎ ብኡ ስለ ንጥቀም ነቲ ሓደ ግሩፕ 48 ድሕስ 24 ባትሪ ብሓደ ባንክ ንብሎ ማለት እዩ። ብኡ መጠን ከዓ ነቲ ናይቲ ንብረት ናይ ኤሪቴል ኣብኡ ዘሎ ምስ ኣገዳስነቱን ምስቲ ከባቢ ዘሎ ናይ ፓወር ቀረብ ኣብ ግምት ብምእታው ከዓ ነቲ ነቲ ናትና ካፓሲቲ ነዕብዮ። ምስ ምስፋሕን ምውሳኽን ኣገልግሎት መራኸቢታት፣ ቀረብ ጸዓት እውን ምስኡ እዩ ዝዓቢ። ኣብ ልዕሊ እቲ ኣብ ቀዋሚ ቴሌፎን፣ ሞባይልን ኢንተርነትን ናይ CDM ተንቀሳቓስን ቀዋምን ብዙሕ ኣገልግሎት ዝህብ ቴሌፎን፣ ኣብ ዞባ ማእከል፣ ደቡብን ሰሜናዊ ቀይሕ ባሕርን ብምትእትታው፣ ጠለብ ጸዓት ክውስኽ ናይ ግድን ኮይኑ። ብቐጻሊ ውሑስን ብቑዕን ጸዓት ንምቕራብ ዘይተርፍ ዕማም ኤሪተል እዩ። ነቲ ጸዓት እውን ብዝተፈላለየ መንገዲ ንምዕባዩ ክስራሕ ጸኒሑ። ካብ 2003 ንነጀው ኮርፖሬሽን ኤሪተል ድሕሪ ምቋሙ፣ እቲ ዕማም ዝያዳ ከም ዝሰፍሕን ዘመናዊ መልክዕ ከም ዝሕዝን ተገይሩ። ኤሪተል ካብ ዝተበገሰሉ እዋን ክሳብ ሎሚ ቅልጡፍን ኣድማዕን ስራሓት ንኸሳልጥ ዓቢ ወፍሪ ተኻይዱ። ጸዓት ኣብ ምዝርጋሕ ተንቀሳቓሲ ቴሌፎን ተራ ንኽህልዎ ዝያዳ ካልእ ዕማም ሓቲቱ። ኣገልግሎት ሞባይል ኣብ 2004 ድሕሪ ምጅማሩ፣ ቀረብ ጸዓት ንምሕያል ሰፊሕ ስራሓት ተዓሚሙ። ኣብ ቀዳሞት ኣርባዕተ ዓመታት፣ ዝኣረገ ክፋል ቀዋሚ መስመር ቴሌፎን ብሓድሽ ስለ ዝተተክአ፣ ዳግማይ ህይወት ክዘርእ ክኢሉ። ኣብ ርእሲ እቲ ኣብ ቀዋሚ ቴሌፎን ዝተዋህለለ ዓቕሚ፣ ካብ 0.3 ሚእታዊት ስለ ዝተበገሰ፣ ሓድሽ መሳርሒ ድሕሪ ምትእትታዉ ሰፊሑ፣ ቁጽሪ መስመራት ቀዋሚ ቴሌፎን ብዕጽፍታት ወሲኹ ይብል ሚኒስተር ተስፋስላሴ ብርሃነ። ዓመት እየ ዝዛረብ ዘለኹ፣ ኣብ ከባቢ 2007 2008 ኢና ንዛረብ ዘለና። 3 ሰዓት። ሕጂ ብ3 ሰዓት ኤሌክትሪክሲ ሞባይል ክሰርሕ ኣይክእልን እዩ። እሞ እንታይ ንግበር ኢልና፣ ነታ ሞባይል ሶላር ንትከለላ ኢልና። ነታ ሞባይል ስዊች ሶላር። ኣብ ዓዲ ቀይሕ ከማን ከምኣ 3 ሰዓት ነይራ ሽዑ። ምስኣ ዓዲ ቀይሕ ኣይርስዓን እየ። ሶላር ተኺልናላ። ሕጂ እቲ ቋሚ መርበብ ክመውት ጀሚሩ። ምኽንያቱ ኤሌክትሪክ ኣሱ ይረክብን ኣሎ። እንደገና ነቲ ቋሚ መርበብ ክንተኽለሉ ነይራ። ሕጂ ኣብ ዓዲ ቀይሕ ነቲ ሶላር ናይ ሞባይል ኣብቲ መሬት ምስ ተኸልናዮ፣ ገፊሕ ካንሸሎ እዩ ዘሎ፣ ቀጽሪ። ኣብኡ ምስ ተኸልናዮ ነቲ ሞባይል፣ ነቲ ቋሚ መርበብ መትከሊ ስኢንና። ሕጂ ኢንጂነር ምሕረተኣብ መጺኡ፣ ወዲ ብርሃነ፣ እቲ ቀጽሪ ሞባይል ሶላር ተተኺልዎ፣ ቋሚ መርበብ እንታይ ክንገብሮ ኢና? ካብዚኣ ከይደ። ንኸይድ ብሓንሳብ ኢለ ከይደ። ምስ ከድኩ እንታይ ረኺብና? ኣጋጣሚ መጸልካ ስቕ ኢሉ፣ ኣብኡ ምስ ከድካ መጸልካ እምበሪ፣ ንሕና ካብ ሰብና በሊጽና ኣይኮነን። ግን መጺእለይ። እቲ ጋራጅ ንመካይን እዩ ዝተሰርሐ። ንሕና ኣይኮናን ሰሪሕናዮ፣ ቅድም እዩ ተሰሪሑ። ንሕና ቅድሚ ምምጻእና እዩ ተሰሪሑ። ኣብ ግዜ ደርጊ እዩ ተሰሪሑ፣ ቀደም እዩ ተሰሪሑ። ሕጂ እቲ ጋራጅ፣ እቲ ናሕሱ ስላብ እዩ፣ ተደብዲቡ እዩ። እወ። ኣብ ልዕሊ እዚ ናሕሲ ደይንተኽሎ ኢለ። ዋይ፣ ሓቅኻ ኢልና። ኣስካላ ገርና ደይብና፣ ክንደይ ሶላር የድልየካ፣ እዛ ቦታ ትኣክል ዶ ተዓቀንናያ? ብምልእታ ትኣክል። ኣብ ልዕሊ ናሕሲ ተኺልና። እዚኣ ሕጂ እንታይ ተመክሮ ሂባና? ናብ ካልእ ክንከይድ ከለና ናሕሲ ሶላር ከም ንተኽለሉ ሓንጎልና መጺኡ። በጋጣሚ ረኺብናያ ንዓ። እወ። ሕጂ እዚአን ሕጂ እዘን ክልተ ከተማ ባረንቱን ዓዲ ቀይሕን ዝተኸልናለን 3 ሰዓት ስለ ዝነበረ እዩ። ተሰነይ እውን ከምኡ 3 ሰዓት ነይሩ። ሞባይል ክሰርሕ እንድሕር ኮይኑ 3 ሰዓት ኤሌክትሪክ ረኺብካ ክትገብሮ ስለ ዘይትኽእል ሶላር ተኺልናሉ። እቲ ካንሸሎ ብምሉእ እንድሕር ተሰነይ ኬድካ ብምሉእ እቲ ካንሸሎ ሶላር እዩ መሊኡ ዘሎ። ምስ ልዑልን ቅልጡፍን ጠለብ መስመር ሞባይል ቴሌፎን ዓቕሚ ጸዓት ክዓቢ ናይ ግድን ነይሩ። እቲ ቅልጡፍ ምዕባለ ከርኢ ዝጀመረ ኣገልግሎት እውን ኣብ 2007 ዓማዊሉ 185,000 ምስ ምብጽሖም፣ ኤሪተል ዓቕምታቱ ከዕቢ ናይ ግድን ነይሩ። እቲ ዝነበሮ ብድሆ ንምፍታሕ፣ ምስ ኩሉ ኣካላት መንግስትን ግንባርን ብዓቢኡ ኸኣ ምስ ውስጠ ጨናፍር ኤሪተል ሓያልን ውሁድን ስራሕ ዓሚሙ። ኣብ መላእ ሃገር ካብ ጫፍ ናብ ጫፍ ክዝርጋሕ እውን መንግስቲ ገዚፍ ወጻኢታት ሸፊኑ። ብዙሕ ግዜ እንታይ ጸገም ከም ብድሆ የጓንፈና እዩ። መቸም ምስ ልቺ ምጥፋእ፣ እተን ልቺ ዘይብለን፣ እተን ብብራህ ጥራይ ዝሰርሓ ንቑዓት ኣለዋና። ሓደ ሓደ ንቑዓት ኣለዋና። ሕጂ ገና ዘይቀየርናየን ኣብተን ዝጠቐስኩወን ብሚእታዊት ገይረ ኣለዋና። እዚአን ሕጂ ክጠፍእ ከሎ ሰብ የማርር እዩ። ቴሌፎን ዶ የለ ገለ ይብል እዩ። ሕጂ እዚታት እውን ንሕና እውን እዚታት እውን ኣብዚ ቀረባ ግዜ ክንሽፍኖ ክንውድኦ ምዃንና ክንሕብር እንደሊ። ብዝተረፈ ግን ማለትሲ ኤሪተል ዝኸዶ ዘሎ ኣካይዳ ኣብ ጨንፈር ፓወር ኢንጂነሪንግ ዝኸዶ ኣካይዳ ብጣዕሚ ዓቢ ወፍሪ ዘካይድ ዘሎ፣ ዓቢ ወፍሪ። ጌና እቲ ወፍሪ ደው ኣይብልኒ፣ ክቕጽል እዩ። ነቲ ዘለና እውን እንዳወሰኽና ኣለና ንኸይድ። ሕጂ መጀመርያ ምስ ሰራሕኻዮ እቲ ንብረት እውን እንዳተወሰኾ እዩ ዝኸይድ። ሕጂ ኣብ ሓደ ተሓፂሩ ደው ዝብል ኣይኮነን። በተን መጀመርያ ዝጠቐስክወን ኣይኮነን፣ እሰን ክሳብ ሕጂ ዘለዋ እየን። ካብ ሕጂ ንደሓር ነቲ ነቑጣ እንዳተወሰኾ ስለ ዝኸይድ ንሕና ከዓ እንዳወሰኽና ኣለና ንኸይድ። ስለዚ እቲ ምዕባለ ቀፃሊ እዩ ይብል ማለት እዩ። ስለዚ እቲ ምዕባለስ ቀፃሊ እዩ፣ ቀፃሊ እዩ። ሕጂ ኣቲናዮ ዘለና ሊቲዩም ባትሪ መፂኡ፣ ዋላ እቲ ሶላር ከማን ካፓሲቲ ናቱ ሕጂ ዓብዪ እዩ። ክሳብ 2500 ገለ ዝበፅሕ እዩ። ዓብዪ እዩ፣ ብጣዕሚ ዓብዪ እዩ። ሕጂ እቲ ናይ ቀደም ዝተኸልናዮ ውሑድ ዓቕሚ ዝነበሮ ቴክኖሎጂ ኣይነበረን። ንዕኡ እንዳልዓልና፣ ምክንያቱ እቲ ውሑድ ዓቕሚ እንድሕር ኮይኑ ብዙሕ ኢኻ ትተክል፣ እቲ ዓቢ እንተኾይኑ ይውሕደልካ እዩ። ንዕኡ እንዳልዓልና ሕጂ በዛ ሓድሽ ካፓሲቲ ሊቲዩም ባትሪ ንትክኦ ኣለና። ኣለዉ ኣብ ፊልድ እንድሕር ኬድካ ኣባላትና እዚ ኩሉ ጋሽ ባርካ ተዘሪኦም እዮም ዘለዉ ሰርሑ። ስጋዕ ለይቲ ኢና ከዓ ነስርሖም። ከምዚ ወርኪንግ ኣወርስ ዝበሃል ሰዓት 6 ገለ ዝበሃል ነገር የለን። ኤሪተል ኣብ ውሽጢ እዚ ሒደት ዓመታት ዕብየትን ምዕባለን ከርኢ ዘኽኣሎ እቲ ኣውራ ትስፉው ዝገብሮን ረቋሒ ካብ ዓመት ናብ ዓመት ኣብ ኣሰራርሓን ኣገባብ ስራሕን ንምምሕያሽ ዘካይዶ መጽናዕቲ እዩ። ካብ 2011 ኣብ ሞባይል ይኹን ኣብ ቀዋሚ ቴሌፎን ክረአ ዝጸንሐ ጸገማት ከቃልል ዘኽእል ኣሰራርሓ ከም ዝተኣታተወ ሓለፍትን ኣባላትን ይሕብሩ። እውን ሓደ ዩኒፋይድ ዝኾነ ናይ ትራንስሚሽን ሲስተም ከም ዝህሉ ተገይሩ እዩ ኣብ ዝሓለፈ 3 2 ዓመት ማለት እዩ። ካልእ ከዓ እቲ ፓወር ሲስተም እሱ ከዓ ዩኒፋይድ፣ ነዚኣ ሓንቲ ፓወር ነዚኣ ሓንቲ ፓወር ትገብረላ፣ በቃ ሓደ ዕብይ ዝበለ ዓይነት ፓወር ትሓስብ፣ ዩኒፋይድ ንኩሉ እቲ ኣቑሑትካ ዩኒፋይድ ዝኾነ ፓወር ሲስተም። እዚ ከዓ ነቶም ኩለን ተዓንቶይ መጀመርያ ዝብሎ ዝነበርኩ ማለት እዩ። ኩለን እተን ኣካላት ንሕና በይንና ንኸዶ ነገር ኣይኮነን። ኩልና ተሓቢርና ንሰርሖ ኢና ንብለና፣ በቲ ቴክኖሎጂ እውን ብዓቡ ኣብ ሓደ እትወካ ስለ ዘሎ ከይፈተኻ ኣብ ሓደ ኮንካ ትሰርሖ ኣጋጣሚ ስለ ዝኾነ ናብዚ ገጽና እውን ንኸይድ ስለ ዘለናስ እቲ ናብቲ ዩኒፋይድ ንኸዶ ዘለናስ እዋናዊ ማለት እዩ። ኤሪቴል ሓደ ዘይግለጽ ነገር ኣሎ። ኦቨርታይም ዝበሃል የለን ኣብ ኤሪቴል። ኦቨርታይም ኣይክፈልን እዩ። እዚ ኣባላት ፓወር ኢንጂነሪንግ ኦቨርታይም ዝበሃል የብሎምን። ኦቨርታይም ኣይክፈልን። እዚ ብድሌት እዩ ማለት እዩ። ሰብ ዝሰርሖ ባዕሉ እዩ። ቀዳመ ሰንበት ኣይብልን እዩ። ሰዓታት ኣይቆፅርን እዩ። ሳልሳይ ጉልበታዊ፣ እቲ ናይ ፓወር ስራሕ ጉልበታዊ ስራሕ ተወሰኾ እዩ። ብጀካ እቲ ናይ ክእለት ጉልበቱ እውን ኣለዎ። ብርከ ባትሪታት ተሰኪምካ ባዕልኻ ከተውርዶ፣ ተሰኪምካ ባዕልኻ ኣውሪድካ ትሰቕሎ። ሕጂ ብዙሕ ግዜ ንሕና እንታይ እዩ፣ ሓደ ባትሪ ድሕሪ ተወሰነ ግዜ ደኺሙ ካብ ጥቕሚ ወፃኢ ምስ ኮነ ካብቲ ዘለዎ ቦታ ተሰኪምና ኣምፂና ኣብ ሓደ ውሑስ ቦታ ኢና ንቐብሮ፣ ንኣልዮ ማለት እዩ። በቲ ሕጊ ናይ ማይን ከባብን ማለት እዩ። ሕጂ እዚ ኩሉ እዚ ብኣባላት ፓወር እዩ ዝካየድ። ብጣዕሚ እዩ ዝገርመካ። ምስቲ ክትሪኦ ከለኻ ከምኡ ክሰርሑ ከለዉ ሓደ ሓደ ግዜ ይገርመካ እዩ። እቲ ዘለዎም ተዋፋይነት ከመስግኖም እደሊ። ኣብነታት እዮም ከዓ፣ ናይ ኩሉ ኣብነታት እዮም። ስለዚ ንዕኦም ንኣባላት ፓወር ኢንጂነሪንግ ቴንኪዩ ክብሎም እደሊ። ዝኸበርኩም ተኸታተልቲ መኣዝን ልምዓት፣ መራኸቢታት ብፍላይ ከኣ ተንቀሳቓሲ መርበብ ኣብ ምርግጋጽ ማሕበራዊ ፍትሒ እንታይ ኣበርክቶ ገይሩ? ህዝብን ምምሕዳራትን ኣገልግሎት ተንቀሳቓሲ ቴሌፎን ኣብ ርሑቕ ከባቢታት ንምዝርጋሕ እንታይ ግደ ነይርዎም? ዝወሃብ ኣገልግሎትን ዝኽፈል ዋጋን ከመይ ኣሎ? ዝብል ሕቶታት ንምምላስ ኣብ ዝስዕብ መደባትና ተኸታተሉ።